ጉዳይ ስደተኛታት ዓብ ተጽዕኖ ኮይኑና ኣሎ ክብል መራሒ ሰልፊ ሞደራት ኡልፍ ክሪስተንሰን ገሊጹ። ሚኒስትሪ ጉዳያት ወጻኢ ሽወደን ንመገሻ ዝምልከት መምርሕን ምኽርን ዝሓዘለ ወግዓዊ መግለጺ ኣውጽዩ። ሰላም ዝኸበርኩም ተኸታተልቲ መደብና እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 9 ሐምለ 2021 ዝተዳለወ መሰናድኦ ዜና ቀንዲ ርእስትታት ብምቕዳም ጀሚርና ኣለና። ምስ ኩሎም መሳርሕተይ ካብ ስቱድዮ ናብ ዜና ዝርዝር ዝመርሓኩም ኻልድ ዓብድየ። ቅድሚኡ ግን በዚ ዝስዕብ ንግዳዊ መዋዓዊ ዕቢልና ናብ ዝርዝር ዜና ክንመርሓኩም ኢና። ምሳና ጽንሑ። ሰባዲው ዜና ፍቕ ጣዕም እንጀራ ዘየስተማቕረ የብልና ነዝና ፍቕት ንምቅላል ኣዝመራ መካፈሊ እንጀራ ኣብ ኢትዮጵያ ተሰንኪቱ ብውዕ እዩ ምስ ሃፍኡ ኣብ ውሽጢ ውሕድ ሰዓታት ናባኹም ኣዝመራ እንጀራ ብዘይካ ጣፍ ዝኾነ ሕዋስ ዘይብሉ ንውራያት ይኹን ንድኳናት ምስ ትደልዩ ኣብ ስዊዝ የማነ ሾፕ ባዝል ሓጎስ ዮሃንስ ዘመናዊ ድኳን ኢልኩም በዚ ኣብ ታሕቲ ዘሎ ኣድራሻና ተወከሱ። ኣዝመራ እንጀራ ጉዳይ ስደተኛታት ከቢድ ሓላፍነት ኣብ ልዕሊ ምዃኑ ብዙሕ ሽግራት ዝፈጥር ይኽብል ሓላፊ ሰልፊ ሞደራተርና ኡልፍ ክሪስተንሰን ገሊጹ ክብል ማዕከል ዜና ቴተ ኣቃሊሑ። ኣብ ሽወደን ጉዳይ ስደተኛታት ዓብ ተጽዕኖ ኮይኑሎ ጥራይ ዘይኮነ ገመናት ምግሃዝ ክብርታት ማሕበራዊ ጸገማትን ጻዕቂ ሰብን ዝኣመሰሉ ሽግራት ዝፈጥር ይኽብል ክሪስተንሰን ንሬድዮ ሽወደን ፒኤት ሞርጋን ሓቢሩ። ገበናውያን ጉጅለታትን ተኽስን ኣብተን ትሑት ቁጠባዊ ዓቕሚ ዘለወን ከባቢታት ይበዝሕ ከም ዘሎን እዚ ድማ ብሰንኪ ስደተኛታት ምስ ናይ ሽወደን ክብርታትን ባህልታትን ክወሃሃዱ ብዘይምኽኣሎም ዝሰዓበ ይኽብል ኡልፍ ክሪስተንሰን ገሊጹ። ሰልፊ ስበርየ ዲሞክራተርና ንጉዳይ ስደተኛታት ኣመልኪቱ ኣብ ወርሒ የካቲት ዘውፅኦ መግለጺ ሽወደን ዝኾነ ስደተኛ ክትቅበል ከም ዘይብላ ዝብል መርገጽ እንተሃለዎ ክሪስተንሰን ዝመርሖ ሰልፊ ሞደራተርና ግን እቲ ሽወደን ተቕበሎ ዘላ ቁፅሪ ስደተኛታት ክጎድል ዝብል መርገጺ ዘለዎ። ብዙሕ ኣገዳስነት ዘይብሉ መገሻታት ካብ ምክያድ ክንቁጠብ ቤት ጽሕፈት ወፃኢ ጉዳያት ሽወደን ምኽሪ ኣመሓላሊፉ ምንባሩ ዝዝከር ኮይኑ ሎሚ ድማ ናብ ኣርሜንያ፣ ኣዘርባይጃን፣ ቦስኒያ ሄርዘጎቪና፣ ብሩናይ፣ ጆርዳን፣ ካናዳ፣ ኮሶቮ፣ ሞልዶቫ፣ ሞንቴኔግሮን፣ ቀጠርን ስዑድ ዓረብን ዝካየድ ዝኾነ ዓይነት መገሻታት ዝተፈቕደ ምዃኑ እቲ ቤት ጽሕፈት ኣውጁ ክብል ማዕከን ዜና ተተ ኣቃሊሑ። ይኹን እምበር ኩነታት ለበዳ ተቐያያሪ ምስ ምዃኑ ነፍሲ ወከፍ ገያሻይ ቅድሚ ጉዕዝኡ ኣብ ዘሎ ግዜ ሓደሽቲ መምርሒታት ወፂኦም ከይኮኑ ክከታተልን መምርሒታት ኮሮና ናይቲ ዝኸደሉ ዘሎ ሃገር ክኽተልን ዝምለሰሉ ግዜ ኣቐዲሙ ክምድብ ከም ዝግባእ ሚኒስትሪ ወፃኢ ጉዳያት ሽወደን ኣዘኻኺሩ። ኣብዚ ሰሙን ጸሓፊ ጉዳያት ወፃኢ ኣሜሪካ አንቶኒ ብሊንከን ምስ ቀዳማይ ሚኒስተር ኢትዮጵያ አብይ አሕመድ ብስልኪ ኣብ ዝገበሮ ርክብ ቅልውላው ትግራይ ተኽሲ ብምቁራጽን ናብ ዘተ ብምቕራብን ጥራሕ ክፍታሕ ዘለዎ እዩ ብምባል ድሕሪ ምግላጽ ሓይልታት ኣምሓራን ኤርትራን ካብቲ ሒዞሞ ዘለዉ መሬት ክለቁን ሰብኣዊ ሓገዛት ብዘይሽግር ናብቲ ዝደልዮ ህዝቢ ክባፅሕን ድሕሪ ምትሕስሳቡ ካብቲ ማልእ ኣትሒዙ ኣብ ጎረቤት ክልል ኣምሓራ ተታሒዘን ዝጸንሓ 300 ረድኤት ዝፀዓና መካይን ተፈንየን ትግራይ ከኣትዋ ከም ዝጀመራን ናይ ኣየር መጓዓዝያ ከዓ ተፈቒዱ ከም ዘሎ ይዝረብ። ብዘይካዚ ኣብ ውሽጢ ኢትዮጵያ ዘሎ ዓሌታውን ፖለቲካውን ፍልልያት ኩሉ ብፖለቲካዊ ዘተ ክፍታሕን ነዚ ዝኸውን ንኩሉ ዘሳትፍ መኣዲ ዘተ ክፍጠርን ብጽኑዕ ተላቢሎ። ብሰንኪ ኣብ ትግራይ ንዝሓለፉ 8 ኣዋርሕ ዝተኻየደ ኩናት ኣሽሓት ሰባት ክሞቱ እንከለዉ ኣማኢት ኣሽሓት ድማ ኣብ ገማግም ጥሜት ከም ዝርከቡ ጸብጻባት የመልክቱ። ዝሓለፈ ሰሙን መንግስቲ ኢትዮጵያ በይናዊ ምቁራጽ ተኽሲ እኳ እንተኣወጀ ዛጊት ብርክት ዝበለ ኣገልግሎታት ክቋረጽን ናብ ትግራይ ዝወስድ ኩሉ መንገድታት ምዕጋት ሓዊስካ ምፍራስ ቢንቶ ተከዘ ከም እተፈጸመ ዝዝከር እዩ።
ፕሬዚደንት ደቡብ አፍሪካ ነበር ጃኮብ ዙማ በቤት ፍርድ ደቡብ አፍሪካ ዝተዋህቦ ናይ ማእሰርቲ ፍርዲ ንምፍጻም ንገዛእ ርእሱ ንፖሊስ ምስላሙ ተገሊጹ ዙማ ኣብቲ ዝነበረሉ አውራጃ ክዋዙሉ ናታል ኣብ ጥቓ ቤቱ ኣብ ዝርከብ መደበር ፖሊስ ትማሊ ረቡዕ ተረኺቡሎ ክብል ፋውንዴሽን ዙማ ገሊጹ 79 ዝዕድሚኡ ዙማ እንድሕሪ ናብ እንዳ ፖሊስ ዘይተረኺቡ ናብ ቤቱ መጽኦም ኣብ ትሕቲ ቀይዲ ከእትውዎ ምዃኖም ናይ ግዜ ገደብ ኣቐሚጦም ምንባሮም ክገልጹ ጸኒሖም እዮም ዙማ ብብልሽውና ዘቐረበሉ ክሲ ንኽርአ ናብ ቤት ፍርዲ እንኳ መፀዋዕታን ተመጸሉ ብዘይ ምርካቡ ብምውራድ ሕጊ ን15 ኣዋርሕ ክእሰር ከም ተፈርዶ ይፍለጥ 79 ዝዕድሚኡ ዙማ እንድሕሪ ናብ እንዳ ፖሊስ ዘይተረኺቡ ናብ ቤቱ መጽኦም ኣብ ትሕቲ ቀይዲ ከእትውዎ ምዃኖም ናይ ግዜ ገደብ ኣቐሚጦም ምንባሮም ክገልጹ ጸኒሖም እዮም ዙማ ብብልሽውና ዘቐረበሉ ክሲ ንኽርአ ናብ ቤት ፍርዲ እንኳ መፀዋዕታን ተመጸሉ ብዘይ ምርካቡ ብምውራድ ሕጊ ን15 ኣዋርሕ ክእሰር ከም ተፈርዶ ይፍለጥ ክሳብ ፍርቂ ለይቲ ትማሊ ረቡዕ ናብ እንዳ ፖሊስ እንተዘይተረኺቡ ድማ ካብ ቤቱ ክውሰድ ምዃኑ እቲ ቤት ፍርዲ ወሲኑ ነይሩ እንተኾነ ግን ዙማ ምስ ውሳነ ቤት ፍርዲ ክሰማማዕ ምውሳኑ ብስሙ ዝቆመ ፋውንዴሽን ገሊጹ ኣሎ ጓሉ ዳዱ ዙማ ብወገና ኣቦኣ ስምዒቱ ኣብ ጽቡቕ ኩነታት ከም ዘሎ ኣብ ዝለኣኽቶ ናይ ትዊተር ጽሑፍ ሓቢራ ኣላ ትከታተልዎ ዘለኹም ሃርሞኒ ሜድያ እዩ ድሕሪ እዚ ሓጻር ጸብጻብ ኩነታት ኣየር እዚ ሰሙን ናብ ሓጸርቲ ዜናታት ከስክረኩም እየ ምሳና ጽንሑ አፍሪካውያን ንቋንቋ ስዋሂሊ እንተዝመልኩ ሕብረት አፍሪካ ኣብ ምግሃድ ዓብ ተራ ምተጻወተ ክብል ፕሬዚደንት ኡጋንዳ ዮዌሪ ሙሴቪኒ ገሊጹ ንሱ ኣብ መዓልቲ ምውሃድ አፍሪካ ኣብ ዘስምዖ መደረ ቋንቋ ስዋሂሊ ናይ ዝኾነ ብሔር ወይ ህዝቢ ቋንቋ ኣይኮነን ናይ ኩልና እዩ ስለዚ ድማ ንኽንሓብር ንስራሓሉ ክብል ተላቢዩ ንሱ ወሲኹ አፍሪካውያን ሓደ ኢና ስለዚ ድማ ዘይንሓብረሉ ምኽንያት የለን ኢሉ ካብ ኤውሮጳውያን ንላዕሊ ክንሓብር ተኽእሎታት እናሃለወና ናብቲ ኣንፈት ዘይምኻድና ዘግርም ኩነት እዩ ክብል ኣማሪሩ ኢራን ዝበልጸገ ዩራኒየም ከም ዘፍርየት ንዓለም ለኸ ምክትታል ኒውክሌር ኣፍሊጣ ቴህራን ንወኪል ኣህጉራዊ ኣቶማዊ ፀዓት ኣብ ዝሃበቶ መግለጺ እዚ መስርሕ ፀዓት መርመራ ሪኣክተር ንምምጋብ ዝውዕል እዩ ኢላ እንተኾነ ግን ዩራኒየም ሕመረት ኒውክሌራዊ ቦምብ ንምስራሕ እውን ከም ዝውዕል እዩ ዝግለጽ ተግባራት ኢራን ንውዕል ኒውክሌር ዘፍርስን ነቲ ዘተ ከይበራበር ዝዕንቅፍ እዩ ክብላ ኤውሮጳውያን ሓይልታት ክገልጻን ከለዋ ኣሜሪካ ድማ ንድሕሪት ዝመልስ ዝሕዝን ተግባር እዩ ኢላቶላ ሄይቲ ፕሬዚደንት ሃገረ ሄይቲ ጆቪነል ሞይሴ ኣብ ርእሲ ከተማ እታ ሃገር ፖርቶ ኦ ፕሪንስ ኣብ ዝርከብ መንበሪ ገዝኡን ከሎ ብዘይተፈልጠ ሰብ ብጥይት ተሃሪሙ ከም ዝተቐትለ ጊዜያዊ ቀዳማይ ሚኒስትር ተሃገር ክላውድ ጆሴፍ ገሊጹ ክብል ማዕከን ዜና AFP ሓቢሩ ክብል ማዕከን ዜና ተተ ኣቃሊሑ በዓልቲ ቤት እቲ ፕሬዚደንት ማርቲኖ ሞይሴ እውን ብጥይት ተሃሪማ ብዝወረዳ መጉዳእቲ ኣብ ሆስፒታል እታ ከተማ ሕክምናዊ ኣገልግሎት ይግበረላ ከም ዘሎ ኣብ ሃይቲ ዝመደበሩ ጂኖ 7 ዝተባህለ መርበብ ዜና ሓቢሩ እቲ ንነብሱ ከም መራሒ ሃገር ቆፂሩ ዘሎ ጆሴፍ ህዝቢ ክረጋጋእ ከም ዘለዎን እቲ ኩነታት ኣብ ትሕቲ ቁፅፅር ፖሊስን ወተሃደራትን ከም ዘሎ ገሊጹ ዚምባብዌ ካብ ዝሓለፈ ረቡዕ ጀሚራ ሃገር ዚምባብዌ ዝለዓለ ዋጋ ዘለዎ ዝተባህለሉ ናይ $50 ገንዘብ ከተሕትም ምዃና ተሓቢሩ ዋጋ እዚ ገንዘብ ናብ ዶላር ኣሜሪካ እንትትመን 60 ሳንቲም ጥራሕ ምዃኑ ኣዘራረበ ኮይኑሎ ማእከላይ ባንክ ዚምባብዌ $360 ሚልዮን ባጤራ እታ ሃገር ናብ ባንክታት ክከፋፈል ምዃኑ እውን ሓቢሩሎ እዚ ንመበል ሻድሻይ ጊዜኡ ዝስራሕ ዘሎ ባጤራ ኮይኑ እቶም ትሕት ዝበለ ዋጋ ዘለዎም ባጤራታት ብሰንኪ ዝተኸስተ ልዑል ዝቕባበ ካብ ኣገልግሎት ወፃኢ ምዃኖም ተሓቢሩ